هجري نعي بسخي عالمي أرسغل كوالا بالبي وبرقي بغرس بي امار ورقات عبدي سيدت سبحانا وشتي ሐፈሻ መንነትን ታይ ማለት ይ በከመይ ማገል አፍነህናት ነይ ሐበራው መንነት ታገደስነት አለው መበገስ ገርካልና አለ ተቀንደ እስትና ሐገራው መንነት ይዝብል ዘለ እጂ መንነት ዝብል ክፋል ንቅድም ኢና ያለና ድህርና ካት ሐገር ዝብል ክንደኢና አሞዳታ ሐ ድምርና ይክልትዩ ሐገራው መንነት ዝብል ክንከይዲናሙ እጂ ሐገር እንታይ ማለት ሐገር ክንምንከና ብፍሉጥ ደባትን ህዝብን ንኡላ መንግስትን ዘቀመተ ሐደ ሐገር ማለት ሐለ ፍሉጥ ዶብ ዘሎ ህዝቢ ዘሎ አተፈልጠ ህዝቢ አብ ሐደ ክልል ደብ ዝነብር ሉላው መንግስቲ ዘሎ ዘቆመት ሐደ አሃዱ ሀገር ንብሎ ማለት እዚ ቋማ እዚ ህብረተሰባት ኣብ ነው ይዝፈጠሩ ወይ አህዛብ ወይ ህብረተሰባት ከምዚ ኢሎም ነብሩ ይነብሩ ተፈላለየ ስልጣናታት ነይሮም ተፈላለየ መዕባለታት ነይሮም ወዳቱ ግን እዚ ናይ ሀገር ሓሳብ ድሕሪ እንዲስራዊ ሰውራ ኣብ ምዕራብ ኤሮፓ ድሕሪ ናይ ፍራንሳ ሰውራ ዝመፀ ሓሳብ እዚ ከዓ ሓደ ሃገር ክትብል ምሕር ኮንካ ዝተፈልጠ ክልል ናይ ዶብ ክህሉ ኣለዎ ኣብቲ ክልል ናይ ዶብ ዝነብር ህዝቢ ኩሎ ልዑላዊ መንግስቲ ከዓ ክህሉ ኣለዎ ማለት እዩ እዚ ማለት ኣብ ሓደ ጂኦግራፊያዊ ከባቢ ዝነብር ህዝቢ ሓደ ብሄር ቋንቋ ሃይማኖትን ባህልን ዘለዎ ወይ ድማ ዝተፈላለየ ብሄር ቋንቋ ሃልይዎ ናይ ሓባር ታሪክ ሓበራዊ ጠባብራዊ ሓታትን ካልእ ዝጠምሮ ክኸውን ይኽእል እዩ ከምዚ ሓደ ኣብዛ ዓውዲ ዝመፅናዕቲ ዝገበረ በንዲክ ኣንደርሰን ዝበሃል ዝበሎ ሃገር ማለት ብሓሳብ ዝተጠምረ ሕብረተሰብ ማለት እዩ ንኣብነት ኣብ ኤርትራ እንዳሃል መፂና ካብ ቃሮራ ክሳብ ዳር ኢልዋ ኸድካስ እቲ ሕብረተሰብ انا حدا حبرته سبيه ظهر كاين ارتراو مخانو يسمو معناتها بحال كل دوب بحال تاع حساسه خا يتمر معناتيو اجي هاجرات كم زنقلتلكا تنحكو ظهر نوح مسرح زمتان قدام نغسكا حتفلت مر هاجر كا يتفلتنا نغسكا دوب ناتو فلوت اكونن كلل ناتو فلوت اكونن كحيل كله دف كسعر كله خا تسحيبو يمز معناتيو تي اندستراو صورا مسمته كن وعل بمكبار ازي ناتاي كليو كابزنا بزها ناي كوستو خليو كابزنا زنا ايزيوم حزب كليو بمبال ዝቆመ እዩ ማለት እዩ ምስኡ ዝተሓሒዙ ዝመፅ ከዓ ዘገናታዊ ጉባኣትን መሰላትን ኣሎ ምስ ሃገር ተተሓሒዙ ዝመፅ ማለት እዩ ሃገር ዳርጋ ከመኪና ያ ተገልግል ነቲ ሕብረተሰብ ናብ ሓደ ጠሚርካ ናብ ሓደ ኣተሓሳስባ በቲ ሓደ ካብቲ ዜጋ ጉቡእ ተሓትት ንሳ ከዓ መሰል ትቦ ነቲ ዜጋ ማለት እዩ ዝዓበየ መሰል ውሕስነቱ ተረጋግፀሉ ከም ሓደ ከዓ ክቆውም ይኽእል እቲ ሕብረተሰብ ማለት እዩ ሕጂ ካብዚ መረዳእታ እዚ ሓደ ህዝቢ ኣለዎ ንፅር ዶብ ኣለዎ ሃገር ክበሃል ፈልዲ እዚ ሃገር ብተናፃል ዝርአ ኣይኮነን ዶብን ህዝብን ምህላው ዓበይቲ ባእታታት እዮም ግን ልዕሊ ኩሉ ስልጣን ዘለዎ መንግስቲ ኩሉ ኣለዎ ነቲ ሃገር ዘቆምሲ እቲ ስርዓተ መንግስቲ እዩ ማለት እዩ ተነፃፃል ህዝቢ በዚ ስለዘሎ ጂኦግራፊካ ስለትፈልጥ ገለ ብዙሓት ሃገራት ኣለዋ ከምኡ ጂኦግራፊ ንፈልጥ ናይ ኩርዲ ክግለፅ ዝከኣል እዩ ናይ ፍልስጤን ክግለፅ ዝከኣል እዩ ገለ በይኑ ኣካል ይኮነን ሃገር ክትከውን ከምዚ ንሕና 93 ሪፈረንደም ዝገበርናዮ ዓለማዊ ተቐባልነት ውን ክትረክብ ኣለካ ውዕላት ክትገብር ኣለካ ምስ ውድባት ምስ ሃገራት እተን ሃገራት ከዓ ክቕበላካ ክእል ኣለዋ ብናኻ ስለተፈለካ ሃገር እውን ክትከውን ኣይትኽእልና ማለት እዩ ዓለማዊ ዝኾነ ፍሉጥ ሕጋጋት ኣቲኻ ሃገራዊ ኣተሓሳስባ ክትፈጥር ክትክእል ኣለካ ማለት እዩ እዚ ናይ ሃገር ኮንሰፕት ሓሙሽተ ባህርያት የጠቃልል ሓደ ልኡላዊ መሬት ኣለዎ ካልኣይ ናይ ሓባር ታሪክ ወይ ዝኽሪ ኣሎ እቲ ኣብታ መሬት ዝነብር ህዝቢ ናይ ፅቡቅ ይኹን ናይ ሕማቅ ናይ መከራ ይኹን ናይ ሓጎስ ብሓደ ኮይኑ ዝዝክሮ ዝኽሪ ክህልዎ ኣለዎ ሰባት ንምንታይ ዝኽሪ ታሪክ ድልዮም ካብ ሕቶ ክመፅእ ይኽእል እዩ ሰባት ነቲ ጥልግልግ ዝብል መፃኦም መልሲ ክረኽብሉ እንድሕር ኮይኖም ኣብ ታሪክ እዮም ዝውከሱ ሕጂ ሓበራዊ ዝኾነ ታሪክ ኣብ ፅንኩር ኩነታት ዝሓለፍካዮ ኣብዝ ሓሸ እዋን ከዓ ብሓደ ዝነበርካዮ ብሓደ ክገብሮ ኣለካ ማለት እዩ ሓበራዊ ህዝባዊ ባህሊ ተኣክሎ ኣብቲ ሕብረተሰብ ነንሕዝዱ ዘመሳስሎ ንኣብነት ኤርትራ እንዳሃርሲና ትሽዓተ ብሄራት ኣለዋና ነንሕዝሕድና ጀካቲ ኣብቲ ዓብዪ ኣብቲ ሃገራዊ መንነት እንጥርነፎ ነንሕዝና ብትውልዲ ዝምድና ለና ባህሪ ተመሳሳሊ ኣለና ተመሳሳሊ ክብርታት ኣለና ኣብ ኩሎም ብሄራት ኬድካ እንዳሃሪኻ እቲ ክብርታት ካብን ናብን ኣብ ገለ ውስጥ ኣብ ገለ ጎድል ስለዘይኮነ ተመሳሳሊ ኣውንታዊ ዝኾነ ናይ ዓያነት ናይ ስራዕ ናይ ዲስፕሊን ናይ ህርኩትነት ባህሊ ኣለና ማለት ናይ ምትሕግጋዝ ናይ ማእቶት ባህሊ ኣለና እዚ ከዓ ኣብቲ ሕብረተሰብ እዚ ዝፀንሐ ድሓር እውን ነዚ ሓበራዊ ባህሊ እዚ እሰውራ ኮሊዑ ደርማስ ዝኾነ ዓወት ክፈጥር ዝኽኣለ ኣይኮውንን እዩ ዝበሃል ነበረና ፅነት ኤርትራ ህያው ክገብር ዝኽኣለ እዩ ማለት እዩ ራብዓይ ዝመፅእ ሓበራዊ ሕጋዊ መሰላትን ጉባኣትን እቶም ሰባት ሓበራዊ ዝኾነ እቲ ሃገር ካብኦም ተሓቶ ግቡእ ኣለዋ ንሶም ከዓ ካብቲ ሃገር ዝሓትዋ መሰል ኣለዎ ማለት እዩ ሓበራዊ ቁጠባዊ ሂወት ምስ ልኡላዊ ምንቅስቃስ ናይ ኣባላት ሓበራዊ ዝኾነ ቁጠባዊ ሂወት ከዓ ይህልወካ ማለት እዩ ሕጂ እዚታት ተጠርኒፉ ክመፅእ እንከሎም ንሃገር ዝገልፁ ብዙሓት ትእምርትታት ኣለዉ ንኣብነት ባንዴራ መዝሙር ኣርማ ሓወልቲ ባጤራ እዚ ሓደ ሰብ ነታ ባንዴርኡ ክስዋእ ኣላ እንከሎ ስለዘለለያ ይስዋእ ኣላ ብስለኣ ክሳብ ብሂወቱ ክሓልፍ በጃ ክሓልፈላ እንከሎ ናቱ ምዃና ስለዝፈልጣ ማለት እዩ
ሀገራዊ መዝሙር ክዝመር ከሎ ጠጠው ኢልካ ኣፍልብኻ ነፊሕካ ኢድካ ኣፍልብኻ ኣሚጥካ ጠጠው ክትብል እንከለኻ ኣብቲ ሃገራዊ መዝሙር ዘለካ ክብሪ ኣዝዩ ዓብይ ሃገራዊ ወኒ ዘለዓል ብዓብይ ሃገራዊ መዝሙር ኣሎ ካብ ወፃኻ ተፈላለየ መዛሙር ኣሎ ኣነ ዘይርስዓ መዝሙር ኣነ ንእሸይ ከለዋ እ ዓይኖም ሰለም ዘየብሉ ዝቃለሱ ፍልፁም ዘይሕለሉ ትብል ሰብራዊት መዝሙር ነበረት ብትወዲ 78 ዓመት ዕድመይ ኮይና ክዝክሮም ከለዉ ተጋደልቲ ከምዘይዕመቱ ዘይድቅሱ ኮይኑ ይሰኣለኒ ነይሩ ማለት እዩ ብሓቂ እውን ዝቀራረብ ባህሪ እዩ ነይርዎም ከምኡ ስእሊ ሒዘ መፅ ማለት ቅርበት ከዓ እንዳፈጠርካ ትመፅ ማለት እዩ ኣርማ ተመሳሳሊ ሓወልቲ ተመሳሳሊ ናትካ ባጢራ ክህልወካ እንከሎ ክብሪ ስማዓካ ሓበን ስማዓካ ምስ ተተሓይዙ ዝመፅእ ናይ ቁጠባ ሓይሉ እውን ክፈጥረካ ክእል ማለት እዩ እዚኦም ንብሎም ዘለና ተዘሚሮም ትምህርትታት ንምንታይ ጠቕሙና ትምህርቲ ማለት ምልክት ማለት እዩ ንቕሓት ኣብ ምብራኽ ስምዒት ኣብ ምፍጣር ዘለዎ ተራ ዓብዩ ናይ ጓህን ናይ ሓጎስን ናይ ሓባር ዛንታን ኣብ ምጥማር ሓድነት እውን ልዑል ተራፃወት ንኣብነት ንሕና ኣብዝሓለፈ መሪር ብረታዊ ቃልስና ህዝብና ብሓደ ዘስካሕክሕ መከራ ግፍዒ ረኺቡ እዩ ኣዝዩ ተጋፊ እዩ ግፍዒ ዝብል ቅፅ ኣሎ እዚ ቅፅታት ተመክሮ ገሊ ንሕርኢናዮ ኣዝዩ ዘስካሕክሕ ዛንታ ኢና ንረክብ ማለት እዩ ጣብዑና ሓንቲ ግዜ ዘጋጠመት ግፍዒ ንሕርኢናዮ ሓንቲ ሰበይቲ ጢኢት ክትኮስ ምስ ሰምዐት ወዳ ክትርኢላ ምስ ወጠት ብዘይ በዘላ ሓሙሽተ ጢኢት ኣትዋ ብሂወት ዘላ ሰበይቲ ዲዓፌት ትበሃል ክሳብ ክንዚ ኣሰቃቂ እዚ ዝኽሪ እዚ ብሓደ ኣብ ዝኽሪካ ክመፅእ እንከሎ ጥምረት ክፈጥረልካ ክእል እዩ ዝኽሪ ስለዝኾነ ብረዚን ዋጋ ዝመፀረ ዝኽሪ እውን ስለዝኾነ እዚ ብሓባር ሓደ ሃገራዊ ኣተሓሳስባ ኣብ ምፍጣር እቶም ትእምርታትን እቶም ዝኽርታትን ኣዝኦም ኣገደስቲ እዮም ማለት እዩ ዝኸበርኩምን ዝኸበርኩምን ሰማዕትና ኣቐድም ኣቢልና ንእንታይነት ሃገር ክንደስ ዝፀኒሕና ሕጂ ድማ ንእንታይነትን ዓይነታትን መንግስቲ ዝደስስ ትሕዝቶ ክነቕርበልኩም ኢና ደጊምና ምክትታልኩም ብክብሪ ንዕድም መንግስቲ ዝበሃል ሓደ ካብ ህዝቢ ዝተዋፅአ ጉጅለ ኮይኑ ነቲ ብዕድመ ፆታ ትሕዝቶ ብሄር ሃይማኖትን ኣተሓሳስባን ዝፈላለ ግን ከዓ ኣብ ውሽጢ እቲ ሃገር ዝነብር ህዝቢ ብማዕርነትን ብፍትሕን ዝመርሕ ንሃገራዊ ፀጋታት ማለት ስራሕን ርእሰ ማልን ሰብኣዊ ዓቕምን ብምዕሩይ ዘመቓርሕ ከም ትምህርቲ ጥዕና ፀጥታ መጓዓዝያን መራኸቢታትን ወዘተ ዝኣመሰሉ ኣገልግሎታት ከከም ኣገዳስነቶም ዝርግሖኦም ዘረጋግፅ ልኡላውነት ሃገርን ድሕነት ህዝብን ዘውሕስ ማሕበረ ቁጠባዊ ባህላዊ ፖለቲካውን ምሕደራታት ዝሓቁፍ ሃገራዊ ውዳበ እዩ እዚ ውዳበ እዚ መደባቱ ዝሕንፅፀሉን ዝውስነሉን ዘተግብረሉን ካብ ህዝቢ ዝተዋህቦ ስልጣን ኣለዎ ስልጣን ማለት ድማ ክትውስን ወይ ስጉምቲ ክትወስድ ዘኽእል መሰል እዩ ንኣብነት ፕሬዚደንት ሚኒስተራት ናይ ምርቋሕ መሰል ወይ ስልጣን ኣለዎ ባይቶ ድማ ነቶም ብፕሬዚደንት ዝተረቑሑ ናይ ምቕባልን ምንፃግን ስልጣን ኣለዎ ብዘይካዚ ሓደ መንግስቲ ኣብ ቁጠባውን ፖለቲካውን ውሽጣውን ደጋውን ጉዳያት ሃገርን ህዝብን ወኪሉ ንሃገራዊ ረብሓታት ዘውሕስ ውሳኔታት ክሕልፍን ስጉምትታት ክወስድን ይኽእል ኣብ ዝተፈላለየ ሃገራት ዓለም ዝተፈላለየ ዓይነታት መንግስታዊ ስርዓት ተዓዚብና ኣሎና ንምዃኑ መንግስታዊ ምሕደራ ከመይ ኢሉ ማዕቢሉ ኣብ መፃፃኢ መንግስቲ ብክልተ መንገዲ ክንሪዮ ንኽእል እቲ ሓደ ምስ ሃይማኖታት ተኣሳሲሩ ዝማዕበለ ንጉሳዊ ምሕደራ ኮይኑ ህዝቢ ከነማሓድር ኣምላኽ ሸምና እዩ ስልጣንና ካብ ምድሪ ዘይኮነስ ካብ ሰማይ እዩ ህዝቢ ካብ ኣሜን ኢሉ ምቕባል ሓሊፉ ክገብሮ ዝኽእል የለን ብዝብል መረዳእታ ናብ ወለዶታት ናይ ሓደ ስድራ ቤት ወይ ዓሌት እናተሰጋገረ ዝነብር ስልጣን እዩ እዚ ዓይነት መንግስትነት ድማ ኣብ መስፍናዊ ስርዓታት ዝያዳ የገልግል እቲ ካልኣይ ዓይነት መንግስታዊ ምሕደራ ሓደ ካብ ዘመናዊ ስርዓታት ኮይኑ ብፍቓድን ምርጫን ህዝቢ ዝቆመ ንህዝቢ ብምልኣት ዝውክል ክፉት ተሳትፎ ህዝቢ ዝፍቅድ ሕጋውን ዴሞክራሲያውን ዓይነት ምሕደራ እዩ ከም በዓል ጆን ሎክ ዝኣመሰሉ ፈለስፋታት መንግስታዊ ስልጣን ካብ ሰማይ ዘይኮነ ካብ ህዝቢ እዩ ዝምንጩ መንግስቲ ልኡኽ ህዝቢ እዩ እናበሉ ጎስጊሶምን ሞጊቶምን እዮም ጆን ሎክ መንግስቲ መሰላት ዜጋታት ክሕሉ ዝተማህዘ ውድብ እዩ ኢሉ ይኣምን ብዘይካዚ ኣብ መንግስቲ ምትሕልላው ክህሉ ከም ዝግባእ ይዛረብ ነይሩ እዚ ኣገዳስነት ምክፋል ስልጣን ኣብ መንጎ ዝተፈላለዩ ኣካላት መንግስቲ ዘመልክት እዩ ዓይነታት ሕጋዊ መንግስቲ ካብ እናምን ሃገር ክፈላለየ ይኽእል ሃገራት ካብቲ ቀንዲ መስመር ሕጋውነት ከይወፃ ኣብ ትግባር እዩ ዝፈላለ መንግስታዊ ምሕደራ ክህልወን ይኽእል ዓይነት መንግስቲ ብዓለም ደረጃ ተመዚኑ ዝውሃበካ ዘይኮነስ ህዝቢ ባዕሉ ንሃገራዊ ልኡላውነትን ህዝባዊ ድሕነትን ብዝሕልወሉ መንገዲ ቅርፂ ከትሕዞ ይኽእል ካብ ድሌትን ኣፍልጦን ህዝቢ ምስ ዝወፅእ ሕጋዊ መንግስቲ ክበሃል ኣይክእልን ብሓፈሽኡ ዝበዝሑ ዘመናውያን ወይ ሕጋዊ መንግስታዊ ስርዓታት ናብ ሰለስተ ይምደቡ ፕሬዚደንታዊ መንግስታዊ ስርዓት ፕሬዚደንታዊ ስርዓተ መንግስቲ እዚ ዓይነት ስርዓት ብቐጥታ ብህዝቢ ዝተመርፀ ፕሬዚደንት ዝምራሕ ኮይኑ
እቲ ዝምረጽ ፕሬዚደንት ንዝተወሰነ ግዜ ጥራይ ኣብ ስልጣን ይጸንሕ። ኣሜሪካ ሓንቲ ካብተን ብኸምዚ ዓይነት መንግስታዊ ስርዓት ዝመሓደራ ሃገራት እያ። ባይታዊ መንግስታዊ ስርዓት እዚ ዓይነት መንግስቲ ብቐጥታ ብህዝቢ ዘይኮነ ብባይቶ ብዝምረጽ ቀዳማይ ሚኒስተር ዝምራሕ ኮይኑ ተቀዳማይ ሚኒስተር ዝኸውን ሰብ ባይቶ ክሳብ ዝደገፎ ንዘይተወሰነ ግዜ ክመርሕ ይኽእል። ኣባላት ባይቶ ኣብቲ ዝመረፅዎ ቀዳማይ ሚኒስተር እምነት ምስ ዘጉድሉ ግን ኣብ ዝኾነ እዋን ብብዝሒ ድምፂ ካብ ስልጣኑ ከውርድዎ ይኽእሉ። ኣብ ከምዚ ዓይነት ስርዓት ቀዳማይ ሚኒስተር ናይ ምዃን ዕድል ዘለዎ በዓል ስልጣን መራሒ ኣብ ባይቶ ኣብ ላዕሊ መናብር ናይ ዘለዎ ፖለቲካዊ ሰልፊ እዩ። ኣብዚ ዓይነት ስርዓት ህዝቢ ኣባላት ባይቶ ይመርፅ፣ ኣባላት ባይቶ ድማ መራሒ ይመርፁ። ከም ዓዲ እንግሊዝ ዝኣመሰለ ሃገራት ኣብነት ናይ ባይቶኣዊ ስርዓት ዝኽተለ ሃገራት እየን። ዝተሓናፈፀ መንግስታዊ ስርዓት፣ እዚ ዓይነት ስርዓተ መንግስቲ ካብ ናይ ፕሬዚደንታውን ባይቶኣውን ስርዓታት ጠባያት ሕውስዋስ እዩ። ንኣብነት ህዝቢ ኣባላት ባይቶ ይመርፅ እሞ ኣባላት ባይቶ ድማ ፕሬዚደንት ይመርፁ። እዚ ባህርያት ናይ ባይቶኣዊ ስርዓት እዩ። ግን ከዓ እቲ ኣባላት ባይቶ ዝመረፅዎ ፕሬዚደንት ነናይ 5 ዓመታት ንክልተ ግዜ ጥራይ ክመርሕ ዝፍቀዶ፣ እዚ ድማ ናይ ፕሬዚደንታዊ ስርዓት ባህሪ እዩ። ብዘይካዚ ኣብ ላዕሊ ዝተገልፀ ምድባት መንግስታዊ ስርዓታት ፌደራላውን ሓድነታውን ምሕደራዊ ስርዓተ መንግስቲ ዝበሃል ድማ ኣሎ። ፌደራላዊ መንግስቲ ማለት ነቲ መንግስቲ ዘቕሙ ንኡሳን መንግስትታት ብቕዋም ዝተወሰነ መሰላትን ስልጣንን ክህልዎም ዝፍቅድ ኮይኑ፣ ኣብ ከምዚ ዓይነት ምሕደራ እቶም ንኡሳን መንግስትታት ናታቶም መደባት ቀዳምነት ሂቦም ኣብ ምሕንፃፅ ኮነ ኣብ ምትግባር ሙሉእ ስልጣን ክህልዎም ይኽእል። ማእከላይ መንግስቲ ዝሓንፀፆም መደባት ግን ዝያዳ ዕድላት ናይ ትግባር ኣለዎም። ምክንያቱ ቅዋም ንደረት ስልጣን ንኡሳን መንግስታት ማእከላይ መንግስትን የነፅሮ እዩ። ንኡስ መንግስቲ ካብ ናይ ማእከላይ መንግስቲ ዝሓልፍ ወይ ዝዓቢ ስልጣን ክህልዎ ይክእልን። ኣብ ከምዚ ዓይነት ምሕደራ ምእኩል ኣካይዳ ስለ ዘሎ ንኡሳን መንግስታት ብዙሕ ናፅነት ዘይክህልዎም ይኽእል እዩ። ንከምዚኣቶም ዓይነት ምሕደራዊ ስርዓታት ምእኩልን ዘይምእኩልን ስርዓታት ኢልና ክንፈላለዮም ንኽእል። ዝኸበርኩምን ዝኸበርክንን ተኸታተልትና፣ እዚ ቐዲምና ዘቕረብናዮ መግለፂ ንእንታይነትን ዓይነታትን መንግስቲ ዘረድእ እዩ ነይሩ። ካብዚ ቐፂልና ድማ መንግስቲ እንታይ ከም ዝሰርሕን ኣገዳስነት መንግስቲ እንታይ ምዃኑን ከነቕርበልኩም ኢና። መርኣያታት ማሕበራዊ ኣገልግሎታት ዝኾኑ ከም ቤት ትምህርቲ፣ ሕክምና፣ ቤት ፍርዲ፣ ምምሕዳራት፣ ፖሊስ፣ ሰራዊት፣ ባይቶ፣ ካቢነ ሚኒስተራት፣ ፕሬዚደንት ወዘተ ነፍሲ ወከፎም መንግስቲ እንታይ ምዃኑን መንግስቲ ንምንታይ ከም ዘገልግል ብኸፊል ከንፍቱልና ይኽእሉ። ንኣብነት ዕማማት ፖሊስ ምስ ንርኢ ሕብረተሰብ ካብ ገበንን ዓመፅን ምክልኻል ሓደ ካብ ዓበይቲ ንጥፈታት መንግስቲ ምዃኑን ይርዳእ። ሰራዊት እንታይ ይሰርሕ እንተልና ድማ ድሕነት ሃገርን ሕብረተሰብን ምሕላውን ካልእ ኣገዳሲ ዕማም መንግስትን ምዃኑን ይዝከር። ከምዚ እናበልና ነዚ ሓፈሻዊ ንጥፈታት መንግስቲ ዘርእየና ነጥብታት ምስ እንትንትን ድምር ናይዞም ንጥፈታት መንግስቲ እንታይ እዩ ከምኡውን መንግስቲ እንታይ ይሰርሕ ንክንርዳእ ክሕግዘና እዩ። እዚ ማለት ግን ኩሉ መንግስቲ ዝገብሮ ብዓይኒ ዝረአ ጥራዩ ማለት ከምዘይኮነ ከነስተውዕል ይግባእ። ንኣብነት ውዳበ ብዓይኒ ዘይረአ ሸናኻቱ ይበዝሕ። ኣገዳስነት መንግስቲ ኣብ ሓደ ሃገር ወይ ሕብረተሰብ ብከምዚ ዝስዕብ ኣብነት ክንርድኦ ንኽእል። ሰብ ጥዕና ምስ ኣነዩ ጥዕና ማዕሪ ክንደይ ጥዑም ምዃኑን ልዕሊ ዝኾነ ካልእ ነገር ከም ዘገድሶን ዝርድኦ። ብተመሳሳሊ መንግስቲ ኣብ ሓደ ሕብረተሰብ ዘለዎ ኣገዳስነት ብግቡእ ምእንቲ ክርዳእና ኣብ ሓደ ሕብረተሰብ መንግስቲ ምስ ዘይህሉ ክጋጥሙ ዝኽእሉ ነገራት ብዓይኒ ሕልናና ንስኣል። ኣሕዋትና ሶማላውያን ኣብ መጀመርታት ሰዓታት ብዘይ ማእከላይ መንግስቲ ምስ ተረፉ ኣብቲ ሃገር ሕግን ስርዓትን ሽታማ ይኮነ። ሽጉጥ ዝዓጠቑ ጉጅለታት ኣብ ፈቐድኡ እናዓስከሩ ማለት ናይ ውልቆም ኬላታት ብምምስራት ባህ ከከም ዝበሎም ግብሪ ከኽፍሉን ክዘምቱን በደላት ክፍፅሙን ጀሚሮም። እዚ ድማ ሶማላውያን ብሰላም ወፊሮም ዝኣትውሉ ውሑስ ሂወት ከም ዝስእኑ ገበሮም። ካብዚ ንእሽቶ ንርድኦ እንተሎ መንግስቲ ንዘይህሉ ዜጋታት ውሑስ ሂወት ክህልዎም ከም ዘይክእል እዩ። ስለዚ ደቂ ሰብ ናፅነቶም ዝሕሉ ወግዓዊ መንግስቲ የድልዮም። ነዚ ደረት ኣልቦ ዝኾነ ድሌታት ወዲ ሰብ ሙሉእ ውልቃዊ ናፅነት መሃብ ግን ኣብ ደቂ ሰባት ናይ ግርጭት ባይታ ምፍጣር እዩ። ኣብዛ ዝስስዐ ዝበዝሐ ዓለም ሓደ ሰብ ንደረት ኣልቦ ድሌታቱ ንክዕግብ ናይ ካልኦት ናፅነት ከም ዝብድል ኣብ ማሕበራዊ ርክባት ዘጋጥም ልሙድ ተርእዮ እዩ። ገደብ ዘይብሉ ሙሉእ ወይ ፍጹም ናፅነት ንወዲ ሰብ ውሕስነት ኣይፈጥረሉን እዩ። እዚ ተርእዮ እዚ ንምውጋድ ድማ ንደረት ኣልቦ ናፅነቶም ኣጉዲሉ መሰረታዊ ናፅነቶም ዘውሕስ መንግስቲ የድልዮ።
نسخه كمول كسب دليت كان اي مغبار ناتنت نزهل وكا بتزواواري قالو اد دليتهم ناي مغبار مالت كسان عخنا اي معمات مغطال وزته ناتنت زلوه مالو مالتيو مخنياتو مكتئي وي قيد انت زي تغير لهم دقسب نولق او ربحهم كبلو زي غبروه يبلومن كامصو كزمتو كقتلو يخليو بخلا ابهلا فتصوم ناتنت وحسنت زي هبكاب كونه دقسب بفقادهم نفقادهم زخبرنا صنوتهم عبدلو ناصنوتهم زحلو منغست مسرات يدليو ابكم زخناتات اتزيغاتات زخسرو وناصنت بتزرخبو وحسنتي كحس نابنت بوليس انت زيحلو بزعباك سعب زخيل زي من رجع نحسب منالبات عيال ندوهم زي انصلو هواهم التفتره بسنك نتفتات بوليس كقول لنا زخيل ناصنت بسالة بوليس مهلاو نرخبو وحسنتن ابقمت مسنة اتو منغست بمهلاو زغود لنا ناصنتن نرخبو حسنتن كنزا مدينه اينا يا عبي تزغود لنا ناصنت ويس اسي اماسيو نرخبو حسنت مولو ناصنت كسمعو بهزبل كوانت خنه اب حدا حيال ندخمن هبتا من دخان انستاين تبعتاين زحقو في حبره تسب نلقلك فالترايزر بحق خوني خليو اذا ما ناف زي تدلي محبراوي زي مقداون بلشونان ادلوون زو ست افافخنتيو ዝኸበርኩምን ዝኸበርክን ሰማዕትና እዚ ክትከታተሉ ወፀናሕኩም ድማ ንእንታይነትን ዓይነታትን መንግስትን ከምኡውን ኣገዳስነት መንግስትን ዝድህስስ ትሕዝቶ እዩ ነይሩ ናይ ሎም ትሕዝቶና ኣብ ዝተዛዚሙ ኣሎ